ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኮሓት፣ እምነ ሰራዊትና ግብራዊ ስራሓት፣ ሓንቲ እያ ዘላቶ ካላሽን ምስ ነቕሓት። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብዚ ዝሓለፈ ቀዳማይ ክፋል ናይዚ ትሕዝቶ እዚ ምስ ገዲም ተጋዳላይ ጀማል መሓመድ ስዒድ ኣብ ኣቐንዛውን ተንካፍን ዛንታ ህይወቱን ቅትለትን ሞትን ወለዱን ከምኡውን ዝኽትምና ኣሕዋቱን ሓልዮት ኣዴታት ሰውራ ዝነበራ ስውእቲ ተጋዳሊት ዛይድ ርእሶምን ህልውቲ ተጋዳሊት ኣበባን ካልእ ምስኡ ዝተሓሓዝ ዛንታ ህይወቱን ቃልሱን ኣዘንቲልና ነይሩ እዩ። ሎሚ ኸኣ ካልኣይ ክፋሉ ይቕጽል። ድሕርዛ መሰጋገሪት ሙዚቃ ተኸታተሉ። ነዚ ትሕዝቶ እዚ ናብ ካልኦት ኤርትራውያን ምእንቲ ክባጻሕ ብወገንኩም ሼር፣ ላይክ፣ ሳብስክራይብ ከምኡውን ርእይቶ ክትጽሕፉልና ንላቦ። ኤፍረም ግደ፣ ሰናይ ምክትታል። ድሕሪ ሓጺር ናይ ምርብራብ ወቕቲ፣ ከም መቐጸልታ ናይ ወረር ስጉምቲ፣ ባርዕ ህዝባዊ ቃልሲ ከጥፍኦ ምእንቲ፣ ንሻድሻይ ወራሩ ተለመ መጥቃዕቲ። ብዝሒ ነይርኩም እዩ? እቲ ብዝሒ ክትነግረና ኢኻ። ውሑዳት፣ ውሑዳት ኢና ነርና። ቅድሚ ምዝላቕ እዩ ዝነግረካ ቅድሚ ምዝላቕ ዘለኹ። ደሓን ክትነግረና ኢኻ። እዋ። ሕጂ መዳቕሶኹም ከመይ ነይሩ? ክንደይ ብክንደይ ትድቅሱ ነይርኩም? ደቂ ተባዕትዮ፣ ደቂ ኣንስትዮ ኢልካ ምፍልላይ ኣብቶም ቆልዑ ነይሩ ድዩ? እስከ ንገረና፣ እቲ ባህሪ ከመይ ይመስል ነይሩ? የለን፣ የለን፣ ከምኡ ዝበሃል ነገር የለን። ንኣብነት ሕጂ ኣብ ፊተውራሪ በይንና ኢና። ኣብ ፊተውራሪ ኣብቲ እንታሽሙ ስለ ዘለና፣ ዓበይቲ ስለ ዝኾንና፣ ግርምታት እተን ደቂ ኣንስትዮ በይነን ድቅሳ፣ ኣወዳት በይንና ኢና። እቲ ኣብ ሓደ ኣሎ፣ በቲ ሓደ ወገን እተን ደቂ ኣንስትዮ ኣለዋ፣ በቲ ሓደ ወገን እተን ደቂ ኣንስትዮ። እቲ ናብራ ብሓባር እዩ ኩሉ ነገር። ኣብ እንዳ ዛይት ከለና ግን ኩላኻ ጓልካን ወድኻን ብሓደ ኢኻ ትድቅስ። ልክዕ ከምዚ ኣብ ሓንቲ ስድራ፣ ምስ ሓፍተይ፣ ምስ ሓወይ ብሓደ ንድቅሰሎ፣ ኣብ ሓንቲ ዓራት ገለ መለ ልክዕ ከምኡ ሕሰቦ። ኣብ ሓደ ኢና እንታሽሙ ነብል ነርና። ክዳውንትና ናይ ሓባር፣ ኩሉ ነገር ናይ ሓባር፣ ምግብና ንብሓባር ኢና እንታሽሙ ነብል ነርና። ትዝክሮ ዶ እቲ ብዝሒ? እቲ ኣብ ሓደ ገዛ ዲኹም ትቕመጡ? ላላ፣ ኣብ ተሽኪል ኢና ንድቅስ። ተሽኪል ኣለና። ተሽኪል ማለት፣ እዚ ተጸሪጉ እቲ እንታሽሙ ኣብ ደገ ኮቦርታ ተር ኢሉ ይንጸፍ፣ ተር ኢልካ ኢኻ ትድቅስ። ምኽንያቱ ዋላ ሓንቲ ጸገም የብልካን። ዜሮ ብሓለዋ ጋንታ እዩ ኩሉ ግዜ ይሕሎ ኣለዉ። ካልእ ጓልካን ወድኻን ተር ኢልካ ኣብ እንታሽሙ ኢኻ ትድቅስ። ኣብቲ ጎልጎል። ኣብቲ ተሽኪል ላዕሊ ኣብቲ ጎቦ ይጽረግ እዩ፣ ኖ? ከምዚ መሬት ኣንጺፍካ፣ ባዚ ኩዒትካ ኣቢልካ እንዳጸረካ፣ እንዳጸረካ ሰፊሕ ታሽሙ ትገብሮ፣ እቲ ኮበርታኻ ተር ኢሉ ተሰሪዑ እቲ ኮበርታ የብል፣ ኣብኡ ኩላኻ ትድቅስ። ሓደ ሓደ እዋናት ኮበርታ እንተዘየለ ጃንጥላ ኣሎ። እቲ ናይ ጃንጥላ ናይ ፓራሹት ማለት እዩ። እሱ ኸዓ ቢሉ ተቐዲዱ፣ እቲ ከም ስርዓት ከም መንጸፍ ተዓርዩ ኣብኡ ኢኻ ትድቅስ ኣብቲ መሬት። ኩላኻ ታሽሙ ተብል። ኮበርታ ኣሎ፣ ብላዕሊ ኮበርታኻ ትኽደን ማለት እዩ። ቁሪ፣ ግዜ ማይ ክኸውን ከሎኸ? ኣሎ፣ ታሕቲ መሬት ኣለና። ዋላ ሓንቲ ሽግር የብሉን። ኣብ ትሕቲ መሬት ኣብኡ ኢኻ ትድቅስ። ኣብኡ ዳሕራይ እቲ ሙቐት ናይ ዜሮ ኸዓ ብዓብዩ ክትሪኦ ከለኻ ሙቐት ስለ ዝኾነ ብዙሕ ታሽሙ ኣብ ደገ ከማን ደስ ዝብለካ ተሽክል ስለ ዘለካ። ንግሆ ሰዓት 5 ገለ ከባቢ ኢኻ ትትስእ፣ ክሻፋ ስለ ዘሎ ማለት እዩ። ክጥንቀቕ ኣለካ። ክሻፋ ኩሉ እቲ ከባቢኻ ጽርግ፣ ጽርግ፣ ጽርግ ኣቢልካ ኣሊኻ ኩሉ ትምሃሮ። ምኽንያቱ ኩሉ ኢኻ ታሽሙ ትገብር። ብቆልዑትካ ኩሉ ትምሃሮ። ኩሉ ትምሃሮ፣ ኩሉ ነገር ክሻፋ ክትጥንቀቕ ከም ዘለካ፣ ኩሉ ነገር ብለይቲ እዩ ዝውዳእ፣ ኩሉ ነገር ምሸት እዩ ዝውዳእ። ካብኡ ትምህርትኻ ተፋንወካ፣ ኣብ ትምህርትኻ ትኸይድ። ትምህርቲ ምስ ወዳእኻ ኸዓ እቲ ጸወታኻን ገለመሌኻን ኩሉ ግዜ ምሸት ኢኻ ትጻወት ማለት እዩ። ኩሉ ነገር ማእቶት ከም ዘለና፣ ማእቶት ልምዲ ናይ ማእቶት ክሓድረና ከም ዘለዎ ከም ስርዓት ትምህረካ ዛይድ። ስለዚ፣ ብዓቢ ኣብታ ውሽጢ ናይ ህፃናት እውን መስርዕኹም ፈሊኹም ኢኹም ማለት እዩ። እወ፣ እወ፣ ኩሉ፣ ኩሉ ብመስርዕ መስርዕ። ብጋንታ ዝተፈላለዩ ኢኹም። እወ፣ ብጋንታ፣ ብመስርዕ ኩሉ ሓለፍትና ኣለዉ፣ መራሕቲ መሳርዕና ኣለዉ፣ መራሕቲ ጋንታታትና ኣለዉ። ዳሕራይ ፊተውራሪ ምስ ከድና ከዓ ከምኡ። ፊተውራሪ ብዓቢኡ እንዳ ንኣሽቱ ማእኸሎት ዓበይቲ ዝበሃል እዩ፣ ኖ? ኣብ ሰለስተ እዩ ኣብ ዝኽፈል ሰለስተ እዩ ዝኽፈል። እቶም ንኣሽቱ ኣለና፣ ብድሕሪኡ ካብ ማእኸሎት ግቡዝ ዝበሉ ካባና እዮም። ካብኦም ከዓ ግቡዝ ዝበሉ ኣለዉ ማለት እዩ። ከመይ ዓበየ ሽዑ እዚ ቤት ትምህርቲ ሰውራ? ናብ ሓቂ ቤት ትምህርቲ ሰውራ ማዕረ ክንደይ ሰፊሑ ድሓር? ዳርጋ ድሕሪ እቲ ምዝላቕ? 100፣ 200 ይኸውን ገምጋም ናተይ ማለት እዩ። ምናልባት ጌጋ ክህልኣለይ ከምኡ እዩ። 100፣ 200 ንኸውን። ከምኡ ኢና ነርና። ቅድሚ ምዝላቕ ማለት እዩ እዚ። ፊተውራሪ ብዓቢኦም ስለ ዘለዉ፣ ብድሕሪኡ እንታይ እቲ ቅርፂ ተቐይሩ እዩ። እንዳ ኣበባ ግደ ፍሉጥ እዩ ማለት እዩ። እንዳ ዛይድን እንዳ ሓረጉን ዝበሃሉ ከዓ ነይሮም። እንዳ ኬራ ዳሕራይ ፈሪሱ እዩ። ኣብቲ ናይ እንዳ ንኣሽቶ ከዓ እዚ ፊተውራሪ ከዓ እንዳ ንኣሽቶን ማእኸሎትን ዓበይትን፣ ዳርጋ ብዙሓት ኣለዉ ዓበይቲ ንዝክሮም። ልዕሊ ኩሉ ከዓ እቶም ዓበይቲ ዳሕራይ ከዓ ብሓባር ከዓ ተሓወስናሉ መድረኻት ነይሩ። ንኣብነት ሕጂ ሙሴ ትፈልጦ ትኸውን ኢኻ፣ ሓደ ሰኣላይ፣ ንፉዕ ሰኣላይ ነይርና ኣብቲ እዋን እቲ። ኩሉ ግዜ ስእሊ ትረኣየኒ ከማን ናቱ ስእሊ፣ እግሩ ቆራጥ ሙሴ፣ ሙሴ ኣብ ቦስ። ቀረባ እዋን ተሰውአ። ሙሴ ቦስ። እወ። ንፉዕ ሰኣላይ። ሽዑ ብሓደ ኢና ነይርና፣ ብሓንቲ ጋንታና እዩ ነይሩ፣ ምሳና እዩ ነይሩ። ራእይ እቲ ትምህርቲ ትመሃሮ ኖ፣ ከምዚ ዓይነት ሓንጎል ነይሩና ድዩ ግርምታት ገለ ኢኻ ትብል ኖ? ዓሻ ድየ በራኺ ትብል ዝሰኣላ። እወ፣ ወላ ኣብ 77 እያ ኖ፣ እንታይ እያ ትብል መሲልካ? ሃይለ ስላሴ ኣብ ማእኸል ኮይኑ ብየማን፣ መን ሽሙ እዚ፣ ኣላ በቲ ባንዴራ ናቶም ኢኻ ታሽሙ ትገብሮም። ብየማን ናይ ኣሜሪካ ኣሎ መራሒ፣ ብጸጋም ከ ናይ እንግሊዝ መራሒ ኣሎ ማለት እዩ። ራእያ፣ ሃይለ ስላሴ ኣብ ማእኸል ከ ኣሎ። ሕጂ እንግሊዝን ኣሜሪካን ሲ ንሃይለ ስላሴስ ንኤርትራስ የረክብዋ ኣለዉ ማለት እዩ። ራእያ፣ ሓሰባ። ተረኪባ ግልምታት ኣበይናይ ከምዚ ቸሜንቶ ዓይነት ይመስል ግልምታት ገለ። ሕጂ እንታይ ኸ ዳሕራይ ክትመሃሮ ከለኻ እንታይ ትገብሮ መሲልካ? ኣብ 1950ታት ማለት እዩ። ሃይለ ስላሴን፣ መን ሽሙን፣ ሩዝቨልት እዩ ነይሩ ናይ መራሒ ናይ ኣሜሪካ ኣሜሪካ። ኣብቲ እዋንቲ ናይ ኤርትራ ኣብ ትሕቲ ኢትዮጵያ ትቑረነሉ ዝነበረት መድረኽ ማለት እዩ። ራእዮ። እዚ ስእሊ እዚ ይሰኣል ነይሩ ክነግረካ። ኣበይ ተረኺቡ፣ ከመይ ተቢሉ፣ ግልምታት፣ እንድሕር ኢልካ፣ ዓዳይ እንዳቀጥቀጥካ፣ ባትሪ እንዳቀጥቀጥካ፣ ገለ እንዳገበርካ ሕብሪ ብኸምኡ እዩ ዝመጽእ። ብኸምኡ ኢኻ ትረብሎ። ጻዕዳ ነገር ሓመድ ትረክብ፣ ንዑ ተብዕጦ፣ ግልምታት ገለ ትገብር። ኣብ ገለ ብገለ ታሽሙ ምእንቲ ክኾነልካ ኢልካ ኸ ነቲ ዓዳይ ኣኪብካ ኣምጺኻ፣ እዚ ናይ ኣጣል ስብሒ ተምጽእ፣ ንዑ ኣምጺኻ ሽምዓ ትሰርሕ። በቲ ስብሒ፣ በተን ናይ ጣል ስብሒ ጌርካ ኸኣ ነቲ ቆጽሊ ዝተቐጥቀጠ ዝተበለ ተብዕጦ ማለት እዩ። ሕፍስ ክብለልካ ግርምታት ገለ፣ ባትሪ ኸኣ እዚ ብዓቢኡ ንዑ ቀጥቂጥካ ኸኣ ወይ ንፈሓም ቀጥቂጥካ ኸኣ ንዑ ዘይቲ ቁሩብ ሕውስ ኣቢልካ ጽቡቕ ሕብሪ ክኾነልካ ማለት እዩ። ብኸምኡ ትኸይድ። ሕጂ ቀሊል ኣይኮነን ኩሉ ግዜ። እዚ እንታይ ይምህረካ? ርእሰ ምርኮሳ ማለት ኢና። እዚ ንገዛእ ነፍስና ኸኣ ርእስና ክኢልና ክንሰርሕ ከም ዘለና እዚ ብዓቢኡ ኸኣ ሓደ ትምህርቲ እዩ ማለት እዩ። ቀሊል ኣይኮነን። መሰረት ኣለዎ ማለት እዩ። ስለዚ ስጋብ ከምዚ ዓይነት ትምህርትታት ኣሎ። በዓል ሓኽሊ ዝበሃሉ ሰኣልቲ ነይሮም፣ ስዉእ ሓኽሊ ማለት እዩ። ስዉእ ሓኽሊ፣ እወ። ቅድሚ ሃይለ ራሻ፣ ብሃይለ ኣርቲስት ምምፅኡ ማለት እዩ። ብዳሕራይ በዓል ሃይለ ኣርቲስት መፅዮም። ካልእ ሓያላት ንፉዓት ነይሮም። ዳሕራይ ተወዝዑ ማለት እዩ። እታ ሕማም ተውዝዕ መጀመርታ፣ እዚ ሕጂ ቅድሚ ምዝላቕ ኢና ነብሎ ዘለና። ሕማም ተውዝዕ ትበሃል ከኣ እታ መጀመርታ ዝጀመሩላ በዓል ወዲ ረድእ ዝበሃሉ፣ በዓል በረኸት ዝበሃሉ፣ በዓል ወዲ ገብሩ፣ ስዉእ ወዲ ገብሩ፣ ሓንቲ ኢዱ ቆራጥ ነይሩ ከማን ኣብዚ፣ በዓል M5 ዝበሃሉ፣ ካልኦትን ገልምታት ገለ ነይሮም። በዓል ወዲ ፈጠረ ግርምታት ገለገለ እዚኦም ገዳይም ተጋደልቲ እዮም። ላላ፣ ገዳይም ቤት ምሳና፣ ምሳና ነበሩ እዮም። ገዳይም ምሳኹም ነበሩ እወ፣ ማለት እዩ። ገዳይምና፣ ንሃና እዮም፣ ምሳና እዮም። ካባና ዓብይ ዝበሉ እዮም። ገሊኦም ምሳና ዝመፁ፣ ገሊኦም ድሕርና ዝመፁ እዮም። በዝኾነ መንገዲ ግን፣ ካብ ዜሮ ተበጊሶም ንብሌቃት ከይዶም እንታይ ክገብሩ? ክውዝዑ። እታ ሕማም ተውዝዕ ሽዑ እያ ትጅምር ክግርመካ። ሕጂ ንብሌቃት ምስ ከዱ ካብ ብሌቃት ጎቲቶም ከኣ የምጽዎም፣ መቕጻዕቲ ከም ስርዓት ይቕጽዑ፣ ገልምታት ገለ ሽዑ ኢኻ ተብል። ሕጂ ንስኻ ንእሽተይ ስለ ዝኾንካ ናበይ ከይዶም? ንብሌቃት ክዕለሙ። መን ኣምጽዎም? እቶም መምሃራንና ኣምጽኦሞም። እንታይ ይገብሩ ኣለዉ? ይቕጽዑ ኣለዉ። ስለዚ እዚ ሓጂ ብሓንጎልካ ትእትዎ ኣለኻ ንስኻ ኸዓ ማለት እዩ። ጽባሕ ንግሆ ኣሰሮም ክትስዕብ ኢኻ፣ ንስኻ ኸዓ ክትሃድም ኢኻ እኮ። ንታዕሊም፣ ክዕለም እየ፣ ክውዛዕ እየ፣ ግልምታት ክል ኢልካ ኖ፣ ካብኡ እያ ትጅምር ሕጂ እዚ። ይዝከረኒ፣ ወዲ ሼኽ ሓያል መቕጻዕቲ ታሽሙ ቀጺዕዎም፣ ብድሕሪኡ ግን፣ ቅድሚ እቲ ምዝላቕ ዳርጋ ኩሎም ተወዚዖም፣ እቶም ዓበይቲ። ራእይ ሕጂ እዚ ንባዕሉ ሓደ ሰረት ኣብ ሓንኮልካ ኣብ ኣእምሮኻ ይሰፍር ኣሎ ማለት እዩ። ዳሕራይ፣ ናይ ምዝላቕ ሕቶ እዩ ክመጽእ ዝኽእል ማለት እዩ። ናይ ምዝላቕ ሕቶ፣ ኣብ 78 ናይ ደቡብ፣ ናይ ከረን፣ ከምኡውን ናይ ካብ ኩሉ ቦታታት ግልምታት ገለ ቀይሕቲ ዕምባባ ይመጡ። ውሑዳት ዝነበርና 1000፣ 2000 ዳርጋ ከምኡ ትኸውን ማለት እዩ። ይገርመካ እዩ፣ ቁሩብ ሕፍስ ኢላ ዝነበረት፣ ኣው። ሕፍስ ኢላ ነበረት ጽብሕስ ቀጢና። ሰብ በዚሑ ሽዑ። ሰብ በዚሑ። ሕጂ፣ ቀሊል ኣይኮነን ኖ። ብድሕሪኡ እቲ ቀይሕቲ ዕምባባ ዝብል ሽም ሽዑ ኢና ንሰምዖ። ንሕና ፊተውራሪ፣ እንዳ ዛይድ፣ እንዳ ሓረጉ ኢና ንፈልጥ። እቲ ቀይሕቲ ዕምባባ ግን ሽዑ ኢና ንሰምዖ ማለት እዩ። መዓት ብዝሒ ሰብ መጺኡ፣ ድሕሪ ምዝላቕ። ተኣኪቡ፣ ድሕሪ ምዝላቕ ማለት እዩ። ኣብ ምዝላቕ መዓት ታሽሙታት ኮይዱ፣ እቲ ነገር እንዳሰፍሐ ከይዱ፣ ቀሊል ኣይኮነን። ከምኡታት ታሽሙ ከብል ከሎ፣ ካብኡ እቲ ምዝላቕ ነብሱ ዝኸኣለ፣ ወላ እቲ ቅድሚ ምዝላቕ ንገዛእ ነፍሱ እቲ ታሽሙ ከብሉ ከለዉ፣ ካብ ዜሮ ስጋብ ሳትረፕ ዳርጋ መሊኡ እዩ ነይሩ ኩሉ ጋንታታት። ትምህርቲ ሽዑ ጋና እቲ ህዝባዊ ግንባርሲ ኣብ ዝኾነ ታሽሙ ይእቶ ትምህርቲ ኣይገድፍን እዩ። ኩሉ ግዜ እቲ ትምህርቲ ኣሎ ማለት እዩ። ምዝላቕ እንዳተሓበረና ከሎ፣ ዘማች ደራፋይ ኣብቲ እዋን እቲ ደራፋይ እኮ ኣይነበረን፣ ግን እንታይ ታሽሙ የብል ምርኩሱ ገይሩ ሒዙ መጺኡ ምዝላቕ ከም ዘሎ፣ ብግቡእ እቲ ታሪኽ ይነግረካ እዩ። ቻይናውያን ክንድዚ ማይል ዝኣክል ኣዝሊቖም እዮም ተዓዊቶም። ንሕና ኸኣ ከምዚ ጌርና ኸኣ ምስ ኣዝለቕና ኸኣ ጽባሕ ንግሆ ክንዕወት ኢና ግርምታት ገለ ኢሉ ናይ ፖለቲካ ናይ ታሪኽ መምህርና እዩ ነይሩ። ከምኡ ገይሩ ሰሚናር ሙሉእ ኣኪቡ ከምኡ ክምህር ከሎ ይዝከረኒ ማለት እዩ ናይ ዘማች። ሕጂ ካብዚ ሕጂ እቲ ምዝላቕ ዝጅምር። ከተዝልቕ፣ ክነዝልቕ ከለና ብሕጽር ዝበለ ቀሊል ኣይኮነን። ካብ ዜሮ ብሊቓት ጌርና፣ ካብ ብሊቓት ፋሕ ጌርና፣ በቆራጭ ጌርና ቅብርኦት ዝበሃል ቦታ ኢና ኣቲና። ኣብ ቅብርኦት ኩሉ ሰብ ተኣኪቡ፣ እሞ ኸኣ ቀሊል ኣይኮነን ሕሰቦ። ናይ ኣጋጣሚ ኸኣ ናይ ካምቦድያ ኸኣ ኣብኡ ታዕሊም ክዕለማ ከለዋ፣ ንመጀመርታ እዋን ኣብ ህዝባዊ ግንባር፣ ደቂ ኣንስትዮ፣ ብዝሒ ደቂ ኣንስትዮ ተዓለማላ ሽዑ እዋናት ማለት እዩ። ኣብኡ ኢና ርኢናየን። ኩሉ ሰብ ኣብ ቅብርኦት ምስ ተኣከበ፣ ንቁሩብ እዋናት መጀመርታ ምስ ጸናሕና፣ እቶም ካባና ግቡዝ ዝበሉ ኸኣ፣ ንሳቶም ከኣ እንደገና ኸኣ ይወዝዑ። ምኽንያቱ እቲ ኩነታት ከቢድ እዩ ነይሩ፣ ናይ ምዝላቕ ማለት እዩ። ቁሩባት ሰባት ታሽሙ፣ ሓዳት 200፣ 300 ዝኸውን ከኣ ወጺኦም ማለት እዩ። ብድሕሪኡ ንሕና ኸኣ ንቕጽል ማለት እዩ። ኣብ ቅብርኦት ቁሩብ ጽንሕ ኢልና ብገረግር ኣስመራ ጌርና ንዓራግ ንኣቱ። ሕጂ ክንከይድ ከለና ንገረግር ኣስመራ እዚ ኩሉ እንዳዝለቕና ብዓራግ ግልምታት ገለ ጸላኢ ሽዑ ኣብ በዓል ማሂመት፣ በዓል ኣልገይን ከቢድ ኩናት እዩ ዝግበር ዘሎ። ምኽንያቱ ብኡ ኮይኩሎፍ እቲ ክፍልታት ብምሉኡ እቲ ከባቢ ዝነበረ ሰበርቀጠ ሕክምና፣ እንዳ ዜና፣ ፖለቲካዊ ቤት ጽሕፈት፣ ግልምታት ገለ ኣብ ፋሕ ዝነበረ ብምሉኡ የዝልቕ ኣሎ። ብሊቓት ታዕሊም ዝነበረ ብምሉኡ የዝልቕ ኣሎ። ንሕና ቤት ምሰራ ብምሉእና ነዝልቕ ኣለና። ደብዓት እንዳ ኣዴታት መደበር ሰለሞን ኣብ ደብዓት ዝነበረ ብምሉኡ እዩ ዘዝልቕ ዘሎ። ስለዚ ዓቢ ክፍሊ እዩ። ኩሉ ምሉእ ማለት እዩ ዘዝልቕ ዘሎ። ሶ፣ ኣብ በዓል ቅብርኦት፣ ካብ ቅብርኦት ተቢሕ ጌርና ተጋድሊ ሓርነት ሓሊበት ሒዛቶ ስለ ዝነበረት፣ እቲ ከባቢ ስለ ዝነበረት፣ እሞ መጀመርታ ኸኣ ስምምዕ ይግበር ስለ ዝነበረ፣ በዓል ሜጀር ጀነራል ኣስመሮም ገረዝግሄር ኣብቲ ከባቢ ናይቲ ግንባር ንሱ እዩ ነይሩ ኣብቲ እዋንቲ። ዓማይ ትበሉ ተባሂልና ንሕና። ጽቡቕ ስምምዕ ስለ ዝነበሮም ማለት እዩ። ሓራ ኢልና፣ ይዝከረኒ ብንኣሽቱና፣ ስቕ ኢልና ንኸይድ፣ ዓማይ ንብል፣ ገለ ንብል። ንፈልጥ ኢና ኩሉ፣ ምኽንያቱ እቲ ብስለት ኣለና ናይ ቤት ምሰራ፣ ተጋድሊ ሓርነት እንታይ ምዃና፣ ከመይ ምዃና፣ መን ምዃና ንፈልጥ ኢና። ህዝባዊ ግንባር መን ምዃኑ፣ እንታይ ምግልምታት ገለ ንፈልጦ ኢና፣ ውላድ ህዝባዊ ግንባር ስለ ዝኾንና። ብዝኾነ ግን ከምኡ ኣይትበሉ ገለ ተባሂልና ንሰግር ማለት እዩ። ብገርግር ኣስመራ ጌርና፣ ሓሊበት ጌርና ዓራግ ንኣቱ። ኣብኡ ነይሮም፣ ጥቓና ነይሮም ከማን ኣጋጣሚ፣ ኣባላት ተጋድሊ ሓርነት። ብዝኾነ እቲ ታሽሙ ክሕጽሮ፣ ካብኡ ጥሩቕሩቕ ኣይተሰርሐትን ነይራ። ካብ ጥሩቕሩቕ ንመንሽሙ ኢና ንኣቱ፣ ንሓወልዕ። ብእግርና ኢና ንጓዓዝ ኩሉ። መሻርፍናን፣ ስቤዛናን፣ ንብረትናን፣ ቦጥናን፣ ምናልባት ኣብቲ ስእሊ ኣላ፣ ናይ ተንቦሳ ኣምፂዋ ድዩ ወላ ናይ ፍፁም ረባዕ ኣላ፣ ቦጥ ተሸኪምና እንዳኸድና ከለና፣ ናህና ቦጥ እያ፣ ኣብ ዜሮ ዝነበረት ማይ ንሰትየላ ነበርና ቦጥ እያ። ንብረት ትበሃል ከማን ኣይገደፍናን። ብዝኾነ ናይ ሓወላ ብጉልበትኩም ተሸኪምኩም? እዋ፣ ብእግርና ብጉልበትና ተሸኪምና ነታ ቦጥ? ነታ ቦጥ፣ እዋ። ብዙሓት ሰባት ኮንኩም? እዋ፣ ብዙሓት ሰባት ኮይና። ካበይ ናበይ ወሲድኩማ? ካብ በዓል ቀብርዋ ስጋብ ምሳና ኣላ፣ ስጋብ ጀልሃንቲ ምሳና ኣላ። ሓፍ ኣቢልኩማ ከይድኩም? እዋ። እንታይ ዓይነት እያ? ሓፂን ድያ ዋላ? እዋ፣ ዳርጋ ሓፂን እያ፣ ከምኡ እያ መስለኒ። እዋ፣ ዳርጋ ሓፂን እያ። ኣብ ፊተውራሪ ከለና ማይ ንሰትየላ ነበርና እያ ማለት እዩ። ሽዑ ኣብቲ እዋን እቲ እኮ እሱ እኳ እዩ ዝብለካ ዘለኹ እኮ ኤፍሬም። ዕንጨይቲ ንኣሪ፣ ነቶም ንኣሽቱ ንበዓል ኣባባ ግደይ ግርምታት ገለ ንኣርዮ ነበርና። ንሕና ፊተውራሪ ኢና፣ ሳትረብ ከይድና ኢና ንኣሪ ነርና። ክክን መንደፍ ኣጉናድን ገልመለን። ስለዚስ ትርጉም የብላን እታ ቦጥኖ፣ ተሸኪምካዮ ምኻድ እያ። ወላ ሓንቲ እታ ምዝላቕ እዩ፣ ተሓቦ ኣሎ፣ ትንሕ ኣሎ። ነብስኻ ልክዕ ከም ተጋዳላይ ኢኻ ትቆጽራ። እቲ ጽንዓት ተጻዋርነት ኩሉ ትምሃሮ ኢኻ ኣብቲ ቤት ትምህርቲ ሰውራ፣ ኩሉ ነገር ኣሎ ማለት እዩ። ስለዚ ዋጋ የብላን እታ ቦጥ ማለት እዩ። ብዝኾነ ኣብ ሓወልዕ ንኣቱ፣ ካብ ሓወልዕ ኣብኡ ቁሩብ እዋናት ጸኒሕና፣ ኩሉ እቲ ክፍልታት ናይቲ ውድብ ከኣ ኣብኡ እዩ ነይሩ። ሕክምንኡ፣ እዚ ስንኩላኑ ኣይትበል፣ ብምሉእ እቲ እንዳ ቁጠባ ኣይትበል፣ እንዳ ህዝቢ ኣይትበል፣ ብምሉእ እቲ ናይ ክፍልታት ብምሉእ ኣብ ሓወልዕ እዩ ነይሩ። ኣብ ሓወልዕ እንከሎ እቲ ህዝባዊ ግንባር ግን ልዕሊ ኩሉ እቲ ዝገብሮ ዝነበረ ሓደ ውሑስ ቦታ ክድለ ኣለዎ ተባሂሉ፣ እሞ ኸኣ ኣብ ዝኾነ ቦታ እንዳኸድና ትምህርቲ እንዳተምሃርና እንዳበልና ኢና ንኸይድ ኩሉ ግዜ። እታ ናይ መጨረሻ ውሕስቲ እተባህለት እዛ ጀልሃንቲ ቦታ። ጀልሃንቲ ናብ ሓቂ ሲኦል ቦታ ማለት እዩ። ሲኦል ኢኻ ክትብላ ትኽእል እሳ። ብሙቐታ። ብሙቐታ ጥራሕ። ጀልሃንቲ መሬት ሱዳን እዩ፣ ውሑስ ቦታ እዩ። ኩሉ ስንኩላኑ፣ ሕክምንኡ፣ እንዳ መደበር ሰለሙና፣ ገልመለ፣ ገልመለ፣ ኩሉ እቲ ቤት ትምህርቲ ሰውራ፣ ኩላህና ኣብ ሓደ ተኣኻኺብና ኢና። እንዳ ግደይ፣ ኣላባባ ግደይ ጥራሕ እያ ቁሩብ ታሽሙ ገይራ እምበር፣ ካልእ ኩሉ ኣብ ሓደ ኢና ነይርና። ኣብ ሓደ ታሽሙ ፊተውራሪ ኢና ንበሃል። ኣብ ጀልሃንቲ ባዶ 2፣ ባዶ 3፣ ባዶ 4 ተባሂሉ ተመቒሉ ብኡ መንገዲ ኢና። ኣብ ጀልሃንቲ ካብ 45 ስጋብ 50 ድግሪ ሙቐት እዩ ነይሩ፣ እቲ ታሽሙ ክትሪኦ ከለኻ። ኣብ ጀልሃንቲ እቲ ኩሉ ቤት ትምህርትታት ብሻምበቆ እተሰርሐ እዩ። ካበይ ኣምጺኻ እንድሕር ኢልካ፣ ገዳይም ዝበሃል ቦታ፣ ጽሕዲ፣ ሻምበቆ፣ ግርምታት፣ ግርምለ ካብ ገዳይም ከይድና ኢና ነምጽኦ። እቲ ካልእ እቲ ዚንጎ ከምቲ ዝበልካዮ ካብ መንሽሙ ዘምጸናዮ ዚንጎ ካብ ዜሮ ምዝላቕ ምሳና ዝተጓዕዘ እዩ። እዚ ኮፍ መበሊ ዴስክ ግርምታት ካብ ዜሮ ምዝላቕ ምሳና ዝተጓዕዘ እዩ። ብእግሪ እዩ ዝኹሉ? ኩሉ ብእግሪ እዩ። ኩሉ ተሸኪምኩም እንዳተበራረኹም? እንዳተበራረና ተሸከምናዮ። ስለዚ ቀሊል ኣይኮነን። እቲ ቤት ሙሰራ ዓብዪ ጣሽሙ እዩ ገይሩ ጸኒዑ ዝጸንዕ ዝነበረ እዩ። እዚ ካበይ ኣምጺናዮ እንድሕር ኢልካ ካብቶም ኣለይትና፣ ካብቶም ዓበይቲ ኣያታትና ካብኡ ዝወረስናዮ ማለት እዩ። ኩሉ እንዳተወርሰ ዝኸይድ። እዚ ትብሎ ዘለኻ፣ ነቲ ንኡስ ወለዶ ብንእሽቱ ተኾስኪሱ፣ እቲ ፖለቲካዊ ንቕሓቱ ክብ ኢሉ፣ እቲ ሃገራውነቱ ብኡ መንጽር ዓብዩ፣ ተጻዋርነቱ ንጥሜት፣ ንዕርቃን፣ ንዝተፈላለየ እዚ ትብሎ ዘለኻ ዋሕድታት ዘለውን ጼርዎ እዩ እቲ ኮተቴ። እወ፣ እወ፣ እወ። ገሊኡ እውን ህፃን እዩ ከማን። ኩሉ ጼሩ እዩ ዝኸይድ ነይሩ እሞ፣ ኣብ ዳሕራይ ህይወቱ እንታይ ጠቒምዎ እዚ ብድሆታት እዚስ እንታይ ጠቒምዎ ነቲ ንእሽተይ ወለዶ? ህፃን በሎ፣ ኮተቴ በሎ፣ ፊት ተውራሪ በሎ፣ ዝኾነ ደሓር ማለት እዩ። እወ፣ ሕጂ ኣብኡ እንደ ክመፀካ፣ ኣብ ጀልሃንቲ እቲ ርእስኻ ምኽኣል ኣሎ፣ ነብስኻ፣ ኩሉ እቲ ነብስኻ ክኢልካ ትጓዓዘሉ መንገዲ፣ ብጀካ እንዳ ኣበባ ግደይ ማለት እዩ። ገዳይም ዝበሃል ቦታ፣ እቲ ዝሑል ቦታ ዝበሃል እዚ ገዳይም ዝበሃል ቦታ እዩ፣ ርሑቕ እዩ። ጽሕዲ ዘለዎ ቦታ፣ ታህሰስ ዘለዎ ቦታ፣ ኣግራብ መዓት ኣውሊዕ ዘለዎ ቦታ፣ ግርምታት ገለ ከምኡ እዩ፣ ኣብ ገዳይም ዝበሃል ቦታ እዩ። ግልባጡ ናይ ዓራር ማለት እዩ። ካብ ጀልሃንቲ ናብኡ ኢና ከይድና ዕንጨይቲ ንኣሪ ነርና። ጽሕዲ ካብኡ ዕንጨይቲ ንእንዳ ንዞም ንኣሽቱን ንዓና ዝኸውን ብምሉኡ ኣብኡ ተኣርዩ ተቢሉ፣ እሞ እቲ ኣጉናት ከኣ ከክንመነፍ ኣጉናት እዩ። ኣብዚ ሕጂ እዋን ክዝክሮ ክትሪኦ ከለኻ ኤፍሬም፣ ዋ፣ እምበር ከምዚ ብንኣሽትናስ ከምዚ ኣጉናት ዲና ንሽከም ነርና? ብዘይ ቀልዓለም እየ ዝዛረበካ ዘለኹ። እዚ ሲ ሕጂ ክትሪኦ ከለኻ፣ ሕጂ ክትሓስበሉ ከለኻ ሲ፣ ንሽከሞ ነርና ዲኻ ግልምታት ኢኻ ትብል። ናብ ሓቂ ይገርመካ እዩ። ግን ኣብቲ እዋን እቲ ጽንዓት ከምዛ ዓንትበ ዝብልኩኻ፣ እቲ ጽንዓት ተጻዋርነት ዝብለካ ዘለኹ፣ ሓያላት ክንከውን ከም ዘለና፣ በላሕቲ ክንከውን ከም ዘለና፣ መን እዩ እንድሕር ኢልካዮም፣ ሳላ ኣለይትናን መምሃራናን። ንሶቶም እዮም ኣብ መንፈስና ዘለዉ እኮ ኩሉ ግዜ። ንሶም እዮም ከዓ ኣብ መንፈስና ክንእትዎ ከም ዘለና፣ ኣብ መንፈስና ሓዲሩ ክኸይድ ከም ዘለዎ ጻዕርታት ዘካይዱ፣ ብጀካ እቲ ኣካዳማዊ ትምህርቲ ናቶም ጻዕሪ ማለት እዩ። እሱ እዩ። እዚ ሕማም ተውዝዕ ዝበሃል እኮ ካበይ መጺኡ እንድሕር ኢልካሲ፣ ስለምንታይ እንድሕር ኢልካሲ፣ መን እዩ እቲ ዝምህረካ ዘሎ? መምህርካስ መን እዩ? እግሩ ቆራጽ እዩ። መምህርካ መን እዩ? ሓንቲ ዓይኑ ህርምቲ እያ። መምህርካ መን እዩ? ኣላይኻ መን እዩ? ክልተ ኢዱ ቆራጽ እዩ። ወይ ክልተ ኢዱ እንታይ ሽሙ በዓል ጭኩን ዝበሃል ሲ፣ እዘን ክልተ ኢዱ ሲ ጭፍልቕልቕ ዝበላ እየን። ኣሎ ከማን ስጋ ሕጂ ሕሰቦ። ንሳቶም እዮም ሓለፍትናን መምህራናን ኮይኖም እንታይ ሽሙ ዝገብሩ። ኣለይትናን ኮይኖም እንታይ ሽሙ ዝገብሩ ዘለዉ። ኢዶም ቆራጻት ግልምታት፣ ፍርቂ ኣካላቶም ፓራላይዝ፣ እሳቶም እዮም መምህራና ኮይኖም ዝምህሩና ዘለዉ። ስለዚ ሲ ኣብ መንፈስካን ኣብ እምሮኻን ኣብ ደምካን ሲ እንታይ ይኣቱ ኣለዋ? ተን ኣለይትኻ ንገዛእ ነፍሰን፣ ተን ሓለፍትኻ ንገዛእ ነፍሰን። ጀልሃን ትብለካ ኣለኹ። 45 50 ዲግሪ ሙቐት ክህሉ ከሎ ተወሳኺ እንታይ ኣለዎ? ምግቢ ክገብረልካ ከለዋ ኸ እንታይ ኣለዎ? ናይቲ ሓዊ ሙቐት ኣሎ ኸዓ ሕሰቦ። ከመይ ዓይነት ኣለይቲ እሞ ኸዓ ኣየማርራ፣ ኣየብላ፣ ልክዕ ከም ኣሕዋተን፣ ከም ደቀን፣ ከም ኩሉ ነገር ርእየን፣ ኮስኲሰን ከዕብያኻ ከለዋ፣ ክምግባኻ ከለዋ፣ እዚ ቀሊል ኣይኮነን። እዚ ብውሑድ እየ ዝዛረበሉ። ናተን ዓቢ ነገር እዩ። ውጽኢት ናተን ኢና ማለት ሕጂ። ውጽኢት ናይ ኣለይትናን፣ ውጽኢት ናይ መምሃራናን፣ ውጽኢት ናይ እዞም ኩሎም፣ እዞም ሓያላት ንፉዓት ከም በዓል ኣለምሰገድ ተስፋይ ረኣዩ። ከም በዓል ዘማች ካልኦትን ካልኦትን እቶም ኩሎም። እቲ ገዲፈ እቲ ታሽሙ ከብል ኣይክእልን እየ። ልዕሊ ኩሉ፣ ሚኒስትር ወጻኢ ጉዳይ ንገዛእ ነፍሱ ዑስማን ሳልሕ ኣቦና መምህርናን ረኣዮ ሓላፊናን። ሕጂስ እንታይ ኢኻ ክትብል ትኽእል? ናቶም ውጽኢትና ማለት እዩ። ሕጂ እዚ 50 ዲግሪ ዶ 45 ሕጂ እዚ ንዓኻ ከም ቀሊል ኢኻ ተብሎ ማለት እዩ። ካብዚ ተበግሶ ዝተበገሰ እዩ ሕጂ ኣብ መንፈስናን ኣብ እምሮናን ዝኣተወ ናይዞም ኣለይቲ ወይ ከዓ ናይዞም መምሃራንና ስንኩላን መጺኦም ክምህሩኻ ከለዉ ንስኻ ከዓ ከይድካ ክትዋጋእ ከም ዘለካ ናይ ምውጋእ መንፈስካ እንዳሓየለ እዩ ዝኸይድ። ትምህርቲ ከማን ሓደ ሓደ እዋናት ትምህርቲ ኣየብለካን ከማን ኣብ እምሮኻ ኣይኣትዎን። ሓደ እዋን ሕማም ተውዝዕ ዝበሃል ኣብ ጀልሃንቲ ተጀሚሩ። ትምህርቱ ብምሉእ ጠጠው ኢሉ ክነግረካ ብደይ ቀልዓለም። ይፈልጡ እዮም ኩሎም ይሰምዑኒ ይህልዉ። ጽባሕ ኣብቲ ኮሜንት ምናልባት ክጽሕፉ እዮም። ትምህርቲ ትበሃል ኣቋሪጽናዮ። ኩሉ ሰብ ይሃድም። ብግህተብ ጌርካ ንዓራግ ትኸይድ ክትዕለም። ካብኡ እቶም ማእለይትና ጎተት እንዳበሉ ብእግሮምን ብገለመሎምን ካብኡ ጎቲቶም የምጹኻ፣ እንደገና ይመልሱኻ። እንደገና ኻ ብገለ ጌርካ ትኸይድ፣ ጎቲቶም የምጹኻ። ክትመሃር ዘይትመሃሩ ኣይንመሃርን ኢና። እንታይ ደኣ ክንወዛዕ ኣለና፣ ክንዋጋእ ኣለና። በቃ ኣሰር ናይ ኣያታትና፣ ኣሰር ናይ ኣቦታትና ሒዝና ክንዋጋእ ኣለና። እዚ እቲ ታሽሙ ነይሩና ማለት እዩ። እቶም ኣለይቲ ኸኣ ደሓን ከተርክብሉ ኢኹም፣ ሕጂ ትምህርትኹም ግበሩ። እወ፣ እወ፣ ክንመጸካ እንዴ፣ ከምኡ እንዲ ነው። ስጋብ መቕጻዕቲ ንቕጽዓሉ እዋናት ነይሩ። በቃ ዓቕሎም ጸቢቦም፣ ካልኣት ምጸ ኣቢሎም፣ ኣብዛ ጎልጎል ናይ ማንሽሞ ኣብ ጀልሃንተ ኣብታ ሜዳ ድፋጫኻ ክትሰቲ። መቕጻዕቲ። መቕጻዕቲ። ንምንታይ እንድሕር ኢሉ ክንመሃር ኢሎም እዮም። ካልእ ዋላ ሓንቲ የለን። ከምዚ ኣቦን ኣደን መጺኡ ዝቐጽዓናን ዘብለናን ልክዕ ከምኡ ኢኻ ትቖጽሮ። ንኽንመሃር ንኽነብል። ብዝኾነ ኣብቲ እዋንቲ ትምህርቲ ኩሉ ሰብ ኣብዩ ኣይንምሃርን ተባሂሉ ግርምታት ገለ ገዲፍና ትምህርቲ ገሌና ብዓራግ ታሽሙ ንኸይድ፣ ካብ ዓራግ ይመልሱና ገለና ግርምታት። እዚ ተሓሊሎም እንታይ ክገብሩ ጀሚሮም? ሓደ ካብኣቶም ሓመድ ድሪስ ማለት ዓርከይ መተዓቢተይ እዩ። ሓመድ እድሪስ ጋዜጠኛ እዋ፣ ዘሎ እዋ። ምሳና። ሱዳን ከይዱ፣ ካብ ሱዳን ሓድሽ ተዓላማይ ኮይኑ ተመሊሱ። ከይዱ። ካልእ ሰብ ኮይኑ ክመጽእ ደልዩ። እወ፣ ካልእ ሰብ ኮይኑ ክመጽእ ደልዩ ርአ። ሕጂ፣ እዚ ቀሊል ኣይኮነን። ሕጂ ካበይ የምጽእዎ ኣለዉ እዞም ቤት ትምህርቲ? ከምኣ ገይሩ እሱ። ከምኣ ገይሩ ከም ብሓድሽ ኣብ ሃንደሳ ኸኣ ጸኒሕኒ ክገርመካ ኸኣ። በቃ ተጋዳላይ ኮይኑ ኣትዩ። ተጋዳላይ ቀዲሙኩም ኮይኑ። ንዓኹም ማለት እዩ። በቃ ሱዳን ከይዱ፣ ካብ ሱዳን ከም ብሓድሽ ተዓላማይ ኮይኑ ተዓሊሙ፣ ኻላስ ሃንደሳ በጺሕዎ ማለት እዩ። ከምዚ እቲ፣ እዚ ስጋብ ከምዚ ዝግበር ነይሩ ኣብ ቤት ምሰራ፣ ስጋብ ከምዚ ዓይነት ዝስራሕ ነይሩ። ዳሕራይ ምስ በዝሐ ግርምታት ገለ መወዳእታ ምክትል ዋና ጸሓፊ፣ ጻ ኢሳያስ መጺኡ፣ እታ ኩነታት ዓንተበይ ዝበልኩኻ፣ ነቲ ኩሉ ኩነታት ንሱ ኣተሃዳዲእዎ። ሕጂ እዚ ንሕና እኹል ተረፍ ኣለና ሰራዊት። ንስኻትኩም መጻኢት ናይ ኤርትራ፣ ጽባሕ ንግሆ ኤርትራ ትጽበየኩም ንዓኹም እዩ። ጽባሕ ንግሆ ሃገር ትመርሑ ንስኻትኩም ኢኹም። ጽባሕ ንግሆ ትራክተራት ይኹና ምዕቡላት ዘመናውያን ዝኾና ሒዝካ ንኤርትራ ኣብ ልምዓታን ኣብ ህንጸታን እትዋፈሩ ንስኻትኩም ኢኹም። ስለዚ ካብ ሕጂ ኒዮ ሰጥ ኢልኩም ክትምሃሩ ኣለኩም። ግልምታት ገለ ኢሉ ይዘከረኒ ምሸት እዩ። ኩሉ ሰብ ህል ኢሉ ተኣኪቡ እዩ ግልምታት ገለ ካብኡ እቲ ሕማም ተዙዕ ዝበሃል ጠጠው ኣቢልናዮ ማለት እዩ። ስለዚ ጽቡቅ ገይሩ ረዲእኩም ናይ ምርዳእ ክእለት ነይርዎ ጽቡቅ ገይሩ ማለት እዩ። ስለዚ ስጋብ ከምዚ ነይሩ ማለት እዩ። ነቶም ካልኦት ዘይተረዳእኩሞስ ዋና ጸሓፊ ምስ መጸኩም ምክትል ዋና ጸሓፊ ሽዑ ተረዲእኩም። ብክንደይ መቕጻዕትን ገልመለን ገልመለን ምክንያቱ ኣብቲ ውድብ ምሉእ እኳ እዩ ተዘርጊሑ ሕሰቦ። ቀሊል ኣይኮነን። ምሉእ ውድብ እኳ እዩ ታሽሙ ገይሩ። እቲ ናህና ሕማም ተዚዕ ኩሉ ሰብ ጉያ ምህዳም ገለመለ ትምህርቲ ምዕጻው እንታይ ዕላማ እዚ? ብድሕሪኡ ከመይ ቀጺልኩም ማለት እታ ምኽሪ ምስ ተዋሃበትኩም፣ መብርሂ ምስ ተዋሃበትኩም? እወ፣ እዚ መግለጺ ምስ ተዋሃበና ካብ እኒኦ ከላስ ኩሉ ነገር ህድእ ኢሉ ንሓሬናታት፣ ከምዚ ናይ እዚ ሕጂ ክረምታዊ ማእቶት ገለገለ ዝበሃል ግልምታት ገለገለ ትሪኦ ዘለኻ ትምህርቲ ምስ ተዓጽወ ካብ ሽዑ ኣትሒዙ ነይሩ። ክረምታዊ ማእቶት ኣነ ከምኡ እየ ዝቆጽሮ፣ ከምኡ እየ ክገልጾ ዝኽእል ኣብቲ እዋን እቲ። እዚ ሕጂ ክሓስበሉ ከለኹስ ከምኡ እየ ዝገልጾ። ቤት ትምህርትታት ትምህርቲ ምዕጻው ብምሉኡ ኣብ ክፍልታት ከይዱ በብጋንታታት ማለት እዩ። ንሕና ሕጂ ኣርባዕተ ጋንታታት ተቢለን ኣብ ናቕፋ መጺና ሓሬናታት ተባሂሉ ኣብቲ ሕርሻ ናይ ውድብ ኣብኡ ተወዚዕና ኣብኡ ንሰርሕ ማለት እዩ። ንግዚኡ ስጋብ ትምህርቲ ዝጅመር ማለት እዩ። ከምዚ ከረምታዊ ማእቶት ማለት እዩ። ካልኦት ከዓ ልክዕ ኣብ በራጊድ ከይዶም ኣብኡ ኮይኖም ዝሰርሑ ነይሮም። ካልኦት ከዓ ኣብ ሕክምና ኮይኖም ዝሕግዙ ነይሮም። ካልኦት ከዓ ኣብ ጋራጃት ኮይኖም ዝሕግዙ ነይሮም። በብጋንታታት ግን ማለት ቤት ትምህርቲ ኣብ ኩሉ ፋሕ ኣቢሎሞ ማለት እዩ። እዚ ልክዕ ከምኡ እዩ። ብኡ መንገዲ ሓደ ዓመት ሙሉእ ዲና ገለ ኢና ጸኒሕና። ብድሕሪኡ ቀጥታ ምክንያቱ ከምዚ ክግበር ከሎ ህዝባዊ ግንባር ከ እንታይ ይገብር ኣሎ? ሓደ ውሑስ ቦታ ዝኾነ ትምህርቲ ዝመሃረሉ ቤት ትምህርቲ ሓደ ጽኑዕ ዝኾነ ቦታ ኣብ ምድላይ ስለ ዝነበረ ቀቅድሚ ሻድሻይ ወራር ምጅማሩ እዚ ዓራርብ ዝበሃል ቦታ ተረኺቡ ብምሉእ ናብኡ ከይድና ማለት እዩ። ሕጂ ኣብ ዓራርብ ንኸይድ፣ ኣብ ዓራርብ ኢና ተኣኪብና ኩላህና። ሻድሻይ ወራር ከዓ ምድላው ስለ ዝነበረ ብዓቢኡ እቲ ስነ ኣእምራዊ ኩናት ከዓ ብዓቢኡ ሰፊሑ ስለ ዝነበረ ብዓቢኡ ከዓ ይቃላሕ ስለ ዝነበረ እሞ ከዓ እቲ ስነ ኣእምራዊ ኩናት ኩናት ጥራሕ ኣይኮነን። እቲ ብዓቢኡ እቲ ቀማዊ ጋዛት ዶ ገለ ዶ ብላብላ ዝበሃል ዝነበረ እዚ ከዓ ኣሎ እቲ ስነ ኣእምራዊ ታሽሙኖ ምስ ኩሉ ተኣራኢኻ ኩሉ እቲ ነገራት ኣብኡ ኢኻ ተብሎ ትመሃሮ ማለት እዩ። ኣስታት 300 400 ዝኾኑ ካብ ቤት ምሰራ ወፂኦም ኣብ ሓይልታት ከይዶም ንሕና ተሪፍና ማለት እዩ። ሕጂ እቲ ሕማም ኣሎ ማለት እዩ። ካልኦት ኩላህኩም ክትመሃሩ ኢኹም። እዞም 400 ግን ክኸዱ ኣለዎ ተባሂሉ ካብ ዓራርብ ካብ ዓራግ ስጋብ እንታይ ሽሙ ዝኸዱ ነይሮም ማለት እዩ። ሕጂ እዚ ቀሊል ኣይኮነን ኖ። ንሕና ተሪፍና። ሻድሻይ ወራር ተጀሚሩ ኣሎ ኣብቲ እዋን እቲ። እዚ ኩሉ ክጅመር ከሎ ናይ ሻድሻይ ወራር፣ ንሕና ከዓ እጃምና ንገብር ነርና። ኣብ በዓል ሸንኮለት ዝበሃል ጸድጋ ኣይተወደአትን ነይራ። ውጉኣት ካብ ታሕቲ ስጋብ ላዕሊ ቤት ምሰራ እዩ ዝብልዎም፣ ዘምጽዎም። ድምፂ ሓፋሽ ንገዛእ ነብሳ ሃገር ስለ ተባህለ ኣብ ሃገር ስለ ዘበለት ካብ ታሕቲ ጀሚርና ስጋብ ሃገር ቤት ምሰራ ጽዒናታ ንድምፂ ሓፋሽ። ኣብ መሰላ ጌርና ይዝከረኒ ክብድ ዝበለ ኣካል ነይሩ። ምስ ኣርባዕተ ሰባት ኮይና ኣብ መሰላ ጌርና ካብ እግሪ ስጋብ ሻባይት ዘብጻሕናሉ መድረኻት ነይሩ። ኣደይብኩማ? ኣደይብና እያ። ንድምፂ ሓፋሽ መን ኣደይብዋ እንድሕልካ ቤት ምሰራ ኣደይብዋ። ንብረታ ኩሉ? ያ። ንስንኩላ ናይ ውጉኣት ካብ ታሽሙ ካብ ኩሉ ግንባር እዩ ዝመጽእ ነይሩ ውጉኣት። ካብ በዓል ናቕፋ፣ ካብ በዓል ግንባር ናቕፋ፣ ግንባር ሓልሓል፣ ግንባር ሰሜናዊ ሳሕል ብምሉኡ ኣብ ሸንኮለት ኣብቲ እግሪ ዝመጽእ እቲ ኩሉ ውጉእ መኻይን ኣብኡ እየን ዘራግፋ። ካብኡ ተሸኪምና ኣብቲ ዝባን ንሕና ኢና ንጽዕኖም። ካብኡ መኻይን ጽዒንካ እንደገና ከዓ ንውሽጢ ሆስፒታላት ሕክምና ብኦሮታ ይኸዱ ነይሮም። እዚ ቤተ ምሰራ ስጋብ ከምዚ ዕማማት። ካልእ ቤተ ምሰራ ብሸነኽ ዓራግ ደንበበት ስለ ዝተቐልቀለ ጸላኢ ከማና ዝኸተቱ ነይሮም ካብ ቤት ምሰራ ገለገለ ኣለይቲ ጋና ከም ተውዝዕ ደይኮነሲ ንእግሪ መንገዲ እቲ ቦታ ታሽሙ ስለ ዘበለ ጸላኢ ካይመጽእ ተባሂሉ ካባና ዝኸተቱ ነይሮም። ሓያላት መምሃራንና ከማን ኣብኡ ተሰውኡ ነይሮም። ከም በዓል ናይ ቁጽሪ መምህርና መምህር ሓጎስ ዝበሃል ሓያል ንፉዕ፣ ከም በዓል ናይ ዓረብ መምህርና መሓመድ ዝበሃል ካልኦትን ካልኦትን ኣብኡ ተሰውኡ ኣለዎ ማለት እዩ። ስለዚ ኣብ መወዳእታ እዚ ሻድሻይ ወራር ምስ ተወድአ ከባቢ ወርሒ 10፣ 11 ከባቢ ናይ ወርሒ 10 ይኸውን። 30 ሰባት ንሕና ማለት እዩ፣ ኣነ ዘለኽዎም 30 ሰባት ካብ ቤት ምሶራ ንወዛዕ ማለት እዩ። ፊተውራሪ ኮንኩም ኢኹም ሽዑ? እወ፣ እወ። እቲ ምርባሽ የለን፣ ትምህርቲ ኣይርዳእካን እዩ። ምኽንያቱ ሻድሻይ ወራር በቲ ዝኾነ መድረኽ ሓሊፍናዮ ኢና እታ ናይ ሻድሻይ ወራር፣ ግን እቲ ትምህርቲ ኣይርዳእካን እዩ ኣብቲ እዋን እቲ። ብዝኾነ ብ82 ወርሒ 9 ወደ 10 ከባቢ ተወዚዕና ናብ እንዳ 72 ዓንበርበብ ኢና ንመጽእ። ኣብኡ ኸኣ ጋና ዓገብናን ወርሒ ሙሉእ ኣብኡ ኮፍ ኣቢሎምና። ኣብኡ ኸኣ ረቢሽና፣ ረቢሽና ዋርድያ ኢና ንወጽእ ነይሩ ንገዛእ ነብሱ ኣብኡ። ምኽንያቱ ውሑዳት ሰባት ጥራሕ እዮም ዝኣትዉ፣ ንዖም ኢና ነፍቅድ። ካልእ ዝኾነ ማንም ሰብ ኣይኣትውን እዩ። ኣብኡ ኢኻ ትሕሉ፣ ስጋብ ቦታና ዘትሕዙና ማለት እዩ። ኣብ መወዳእታ 15 ኣወዳት፣ ክልተ ኣዋልድ፣ ምሕረትን ጓል ያዕቆብን፣ መድህን ጓል ያዕቆብ ትበሃል ኣላ ከማን። ክልተ ኣዋልድ ዘለዋና 17 ንኸውን። ንታዕሊም ከይድና፣ ተዓሊምና፣ ቀጥታ ተመሊስና ማለት እዩ። 17 ሰባት ኢኹም፣ እቶም 15 ደቂ ተባዕትዮ። እዋ፣ እዋ። እንተ ክኢልካ ትዝክሮም ተኾንካ ኣስማቶም ጥቀሰለይ፣ ህልዋት ተኾይኖም ህልዋት፣ ተሰውኡ ተኾይኖም ከኣ እግረ መገድና እውን እቲ ጅግንነቶም ክንገልጾ ስለ ዘለና ኣበይ ኣበይ ተሰዊኦም ከኣ ንገረኒ። እዋ። እዋ፣ እቶም 17፣ ሓመድ ኖር ብድሆ፣ ዑመር ኣብ ዓጃጅ፣ ዘሙይ ሕጂ ኣሎ፣ ኣብ ፍሉይ ስራሕ ኣሎ፣ ነማርያም ከምኡ ኣሎ፣ መድህን ጓል ያዕቆብ ኣላ፣ ምሕረት ለማ እንድዒ ደሃያ የብለይን፣ ኣላ እንደ የላን ኣይፈለጥኩን። ተሾመ ኣሎ እንደ የሎን፣ ምናልባት ሕጂ ይሰምዑኒ ኣለዉ። ካብቶም ኣሎ እንደ የሎን ኣይፈለጥኩን ኣለኹ። እዞም ክልተ ማለት እዩ። ከምኡ መሓሪ ግደ ተሰዊኡ ሃንደሳ ምሳይ ነይሩ። ሰሎሞን ኣብርሃ ተሰዊኡ ሃንደሳ ምሳይ ነይሩ። ቀያሕታይ ተሰዊኡ ሃንደሳ ምሳይ ነይሩ። ተስፋ ልደት ዝበሃል ደሃዩ የብለይን፣ ኣሎ እንደ የለን። እቶም ቀዳሞት ክልተ ከ በዓል ሓመድ ኑር ጠቐስካዮም መጀመርያ። ህልዋት ድዮም መግለብ ስዋት? ኣሎ፣ ኣሎ። መግለብ ኣሎ ስጋ ሕጂ። ወበብሓደ እንደ ክዝክሮም ኢለ። እዞም እቶም 15 ተስፋ ኣለም እንዳ ከቢድ ብረት በጺሕዎ፣ ኣዲስ ኣበባ እዩ፣ እንታይ ስሙ፣ ኣብ ኣዲስ ኣበባ ተሰዊኡ፣ ኣብ ቅድሚ ናጽነት ማለት እዩ፣ ኣብ ኣዲስ ኣበባ እዩ ተሰዊኡ። ንኣዲስ ኣበባ ሓራ ንምውጻእ። እወ፣ ሓራ ምውጻእ ማለት እዩ፣ ተስፋ ኣለም ወዲ ኸረን። እዚኦም እዮም ዝዝክሮም እቶም ማለት ቀዳሞት በዓል ዝጠቐስካለይ ከ፣ እወ። ሓመድ ኑርን እቲ ካልኣይን? ኣለዉ፣ ሓመድ ኖርን መንሽሙን ከማን ኣለዉ፣ ኣብ ዓጃጅን ሓመድ ኖርን ከ ኣለዉ። ኣለዉ። ኣለዉ፣ እሶም ኣለዉ። እቶም ተሰውኡ መሓሪ ግደይ፣ ቀያሕታይ፣ ሰለሙን ኣብርሃ፣ ሰለሙን ኣብርሃ ኣብ 84፣ ሓምሻይ መስርዕ ኩነታት ዝነበረሉ ናህና ሃንደሳ ማለት እዩ። ታሽሙ ኣቢሉ፣ መሓሪ ግደይ ከኣ ኣብዚ ገጻት ነተጉቲ እንዳውፀ ከሎ ምሳና ሃንደሳ እዩ ነይሩ ኣጋጣሚ፣ ኣብኣ ታሽሙ ተሰዊኡ። ብምሉእኹም እቶም 17 ንሃንደሳ ዲኹም ተላኢኹም? ላ፣ ላ። ሕጂ ካብኦም እንደ ክመጸካ ኢለ ኣብ ዓንበርበብ ምስ ተመለስና፣ ዓድራግ 15 መዓልቲ ተዓሊምና ዓንበርበብ ምስ ተመለስና፣ እቶም ትሽዓተ ሰባት ሃንደሳ በጺሕና። እቶም ሃንደሳ ዝበጻሕና፣ ኣነ፣ መሓሪ ግደ፣ መግለብ፣ ሰለሙን ኣብርሃ፣ ሓመድ ኖር ብድሆ፣ ኣብ ዓጃጅ፣ መድህን ጓል ያዕቆብ፣ ቀያሕታይ፣ ተስፋ ልደት ማለት እዩ። ተስፋ ልደት ዝበሃል ነይሩ። እዚኦም ትሽዓተ ሰባት ኣብ ሃንደሳ በጺሕና። ቀያሕታይ ድዩ ተስፋ ልደት ድኾን ዘሎ? ላ፣ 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 ተስፋ ልደት በይኑ እዩ። ቀያሕታይ መን ሽሙ? በይኑ እዩ። ሽሙ ዝክሮ ሽሙ ድያ? ንግዚኡ ዘኪረ ኣሎ። ደሓን ክነግረካ እየ። እወ። እዞም ትሽዓተ ሃንደሳ በጺሖም። ሃንደሳ በጺሕና። ካብኡ ኸኣ ክልተ ናብ ህዝባዊ ምምሕዳራት ከይዶም ማለት እዩ። መንን መንን? ጽንግሊል ዝበሃል ሽሙ ኣይዝክሮን እየ። ጽንግሊል ነብሎ፣ ነማርያምን መን ሽሙን ጽንግሊልን ማለት እዩ። ዘሙይ ኣብ ታሽሙ በጺሕዎ ማለት እዩ። ኣብ እንዳ ጀማሂር ድዩ ዋላ ኣብ ገለ ከይዱ፣ ምምሕዳር ከይዱ። እተን ዝተረፉ ምሕረት ለማ፣ ተሾመ፣ ከምኡውን በዓል ተስፋ ኣለም ወዲ ኸረን ገልምታት ገለ ኣብ ፖለቲካ ብጽሕፈት እዮም ከይዶም እንዳ ኣበይ ረመዳን። ሕጂ ኣብ ከምዚ ኢልና ተወዚዕና ማለት እዩ። ናብኡ ክመጸካ እየ ሕጂ፣ ናብቲ ናይ ሃንደሳ ኢና ክንኣቱ ማለት እዩ። እዋ። ቅድሚ ሃንደሳ ምእታውና ግን ንስኻ ራብዓይ ርእስኻ ብቆልዓኻ ናብ ህዝባዊ ግንባር ወጺኹም ማለት እዩ። ህዝባዊ ግንባር ካብ ጥፍኣት እውን ኣድሒኑኩም ማለት እዩ። ባዕሉ ኣብይኩም ሓላፍነት ወሲደን በዓል ኣበባ ግደይን ዛይድ ርእሶምን ከኣ። ወዲ 9 ወርሒ ነይሩ። ሓውኻ። እወ። ኣብዚ ክትምደቡ ከለኹም ከዓ 82 ከባቢ ድኸውን ዘሎ ዝትብለን እወ። ዘለኻ። እወ። ብድሕሪኡስ ናይ 5 ዓመት፣ 6 ዓመት ገጹ ኮይኑ ኣሎ ማለት እዩ። እቲ እወ። ቆልዓ ከምኡ ኮይኑ ኣሎ፣ ወዲ 6 ዓመት ከባቢ እወ፣ ኮይኑ ኣሎ። እወ። እታ ሓንቲ እውን 9 ከይዳ ኣላ፣ እታ ሓንቲ ከዓ መሊስካ ከምኡ ተኮይና ከዓ 12 ገለ በፂሓ ኣላ እወ። ማለት እዩ። እስከ ሕጂ ኣብ ከመይ ኩነታት ገዲፍካዮም? ትራኸቡ ዶ ነርኩም ከ? እዛ ጽቡቕቲ ሕቶ፣ እቶም ኣሕዋትካ ማለት እዩ። እወ፣ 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 እወ። ኣብኡ፣ ሓወይ፣ ሓወይ ዝበሃል ነገር የለን። ኣነ ሲ እንዳ ኣበባ ግደ ምስ ከደ እቲ ቆልዓ፣ ኣነ ብድሕሪኡ ርእየ ኣይፈልጥን። ዋላ እታ ምንኣሰይ ከማን ርእየያ ኣይፈልጥን። ዋላ ምንኣሳ ከማን ርእየያ ኣይፈልጥን። ግን ኩሉ ግዜ ሓደ ሓደ እዋናት ከም ሓው ኢልካ ምሽ ኣለ ትኸይድ ኢኻ እንዳ ኣበባ ግደ እኮ። ምብጻሕ በጽሕ እኮ ሓደ ስሕት ኢለ ዋላ ኣብ ዜሮ ከማን እርእዮም ነይረ እየ። ከብሉ ከለዉ፣ ዋላ ሕክምና ኣትዮም ከለዉ ግልምታት ገለ ክሕከሙ ግልምታት ገለ ርእዮም እየ። ግን ከም ካልኦት ኩሎም ቆልዑ ከምኡ ኢኻ ትቆጽሮ በስ። I hope ተረዲእካኒ ትኸውን። ምኽንያቱ ብፍሉይነት ታሽሙ ዝበሃል ነገር የለን፣ ከምኡ ኢልካ ታሽሙ ተብሎ የለን። ብፍላይ ነቲ ህፃን እምበር ናይ 9 ነቲ ዋርሕ ህፃን፣ እወ፣ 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 ናይ ርእየ እየ፣ ርእየ እየ። እኸይድ እየ ግን ከም ሓወይ ኢለ ዲኾነስ ካልኦት ኣለዉ፣ በዓል ሄለን ብርሃነ ዝበሃላ፣ ከክሉ ዓረፋት፣ ነይረን እየን። እወ፣ ዓረፋት ገለ ዝበሃል፣ ደቂ ዓመት፣ ደቂ 9 ዓመት፣ ከምኡ መሳቱ፣ ከምኡ ነይሮም በስ። 9 ዋርሕ። እወ፣ እወ፣ ከምኡታት ነይሮም እዮም፣ ብንኣሽትኦም። ነይሮም እዮም። ነይሮም፣ ነይሮም፣ እወ። ሕጂ፣ ትኸይድ ኢኻ ትርእዮም ኢኻ፣ ዋላ ሓንቲ። ግን ከም ሓውኻ ኢልካ ኣይኮንካን ተብሎም። ብጻሕ ኢልካ ርኢኻዮም፣ ግልምታት ገለ ትኸይድ። ንሶም ብገለ ብገለ ሕጂ ምስ ጎበዙ ማለት እዩ፣ ኣብ በዓል ዓራርብ ገለ ምስ ኮኑ ኣብቲ ጋንታ ይመጹኻ እዮም። ንኣብነት ሕጂ እታ ንእሽተይ እኮ እታ ምንኣስ ምንኣሰይ ብዙሕ ኣይትመጽእን እያ። ዳሕራይ ኣትዕለንኖ ክልተ ጀማል ንበሃል ነይርና ሲ፣ እዚ ዝኸውን ሓወይ፣ ርአየ እቲ ሕጂ እቲ ምግጋይ ተሽምኖ። ክትፈልጠካ እውን ኣይከኣለትን። እወ። እዚ ዲ ጀማል፣ እዚ ዝኸውን ሓወይ ገልምታት ገለገለ ትብልና፣ ኩላህና ተመሳሰልቲ ኮይና። ሕሰቦ። ሕጂ እታ ዓባይ ትፈልጥ እያ፣ ወላ ሓንቲ ጸገም የብሉን። ምዕባያ ገለ። እታ ጓል 3 ዓመት እወ። ድወጸት እያ። እወ። እዚ ኣብ ሻድሻይ ወራር ምስ ተወድአ ክንወጽእ ክንውዛዕ ከለና፣ ዋ፣ ይመጹ እዮም። ብድሕሪኡ ደሓን እዩ። እቲ እንታይ ሽሙ ኣሎ፣ ዋላ እቲ ቆልዓ ይፈልጥ እዩ፣ ጎቢዙ እዩ። ዋላ ምዕባዩ ከማን ትመጽእ ኣብቲ ጋንታታት ይመጹኒ እዮም። ኣብ መን ሽሙ፣ ዋላ እታ ንዓይ ምንኣሰይ ከማን ክኸይድ ከለኹ ኣፋንያትኒ እያ ማለት እዩ። ኣሎ ገለ ነገር ታሽሙ ቦርሳ፣ ገለ ጊፍቲታት ታሽሙ ይገዝኣልካ፣ ጥራዝ፣ ገለ ምልታት፣ ገለ መለ ሒዘናልካ ይመጻ። ከምኡ እዩ ነይሩ ኖ። ኣሎ፣ እቲ ከምኡታት ኣሎ። ብድሕሪኡ ግን ኣነ ብሃንደሳ ምስ ተወዛዕኹ፣ ሕጂ ኣብኡ እዩ ሕጂ እቲ ዝረአ፣ እቲ እንታይ ሽሙ ማለት እዩ። እቲ ታሪኽና ስለ ዝፈልጥዎ በዓል ቀያሕታይ፣ እንታይ ሽሙ ስለ ዘበሉ፣ ዋላ ኣነ ብስራሕ ኣዋፈር፣ መኪና ሰዲዱ እዞም ክልተ ንኣሽቱ ቆልዑ ሒዝዎም ምስኦም እዩ ኮፍ ዘብሎም። ኣብኡ እዮም እንታይ ሽሙ ዘብሉ። ዕርፍቶም ገለመሊኦም፣ ገለመሊኦም ኣብቲ ሃንደሳ እዩ ኣኺሎም። ኣብኡ እዮም ሒዝዎም ከዓ ኮለል ይብል ኣብ ፈቐዶ ግንባራት ገለመለ ቀያሕታይ ሒዝዎም ኮለል ይብል ከም ደቁ በቃ። ጀነራል። እወ ጀነራል ተስፋ ይስሐቅ። ሕጂ ከም ደቁ ርእዩ እንታይ ሽሙ እዩ ዝገብሮም። ብኣሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት እምነ ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ መቕሓት። ዝኸበርኩምን ዝኸበርክንን ተኸታተልትና፣ ምስ ገዲም ተጋዳላይ ጀማል ዘካየድናዮ ዛንታ ቃልሱ ገና ኣይተንከፍናዮን ዘለና። ሳልሳይ ክፋሉ ድሕሪ ራብዕቲ ከነቕርበልኩም ኢና። ንሎሚ ኣዳሊናዮ ዝነበርና ካልኣይ ክፋሉ ግን ኣብዚ ዛዚምናዮ ኣለና። ነዚ ቪድዮ እዚ ከይዛዘምኩሞ እንከለኹም ከኣ ሼር፣ ላይክ፣ ሳብስክራይብን ኮመንት ክትገብሩን ከነዘኻኽረኩም ንደሊ። ንስለ ምክትታልኩም ኣዚና ነመስግነኩም። ሰላም ወሰናይ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ። ኣሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት እምነ ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ መቕሓት። ብኣሉ ሚሳይል ምስ ረቂቕ ብልሓት ስነ ቀመማዊ ኣፅዋር ናይ ምኩሓት። እምነ ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ መቕሓት። ሮኬት ቦምባ ፋሽስት ዝወረደ ህዝባዊ ሰውራ ከጥፎ ማለት ዘበድ። እዚ ሓድሽ ኣይኮነን ኣብ ታሪኽ ሰውራ ዝተራእየ ቻይና፣ ላኦስ፣ ቬትናም ምስ ካምቦድያ። ሮኬት ቦምባ ፋሽስት ዝወረደ ህዝባዊ ሰውራ ከጥፎ ማለት ዘበድ። እዚ ሓድሽ ኣይኮነን ኣብ ታሪኽ ሰውራ ዝተራእየ ቻይና፣ ላኦስ፣ ቬትናም ምስ ካምቦድያ። ኣሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣፅዋር ናይ ምኩሓት። እምነ ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ መቕሓት። ድሕሪ ሓፂር ናይ ምርብራብ ወቕቲ ከም መቐፀልታ ናይ ወረር ስጉምቲ ባርዕ ህዝባዊ ቃልሲ ከጥፍኦ ምእንቲ ንሻድሻይ ወራሩ ተለመ መጥቃዕቲ። ድሕሪ ሓፂር ናይ ምርብራብ ወቕቲ ከም መቐፀልታ ናይ ወረር ስጉምቲ ባርዕ ህዝባዊ ቃልሲ ከጥፍኦ ምእንቲ ንሻድሻይ ወራሩ ተለመ መጥቃዕቲ። ቦምባታት ገዲፉ ዋላ እውን ጋዛት ይምረፅ። መትከል፣ መትከል ዓለባ ኣይኮነን ብቐሊሉ ዝቑረፅ። ይምፃእ፣ ይምፃእ፣ ንሕና ንምኮር ንሱ ድማ ርእሱ ይቑረፅ። ህዝባዊ ሰውራ ኣይከኣልን እዩ ንምጥፋእ። ንባህርያት ናይ ወራር ብስነ ፍልጠት ንረዳእ። ንሕና ጨው ኣይኮናን ሓዕና ንውዳእ። ዕጠቕ ንዳሎ ብጻይ ንመስዋእቲ ንኽሕምሸሹ ደርጋውያን ወረርቲ። ኣጽዋር ኣይኮነን ኣብ ኲናት ወሳኒ፣ ረመጽ ክከዓዎ ናይ ሓፋሽ ኮናኒ። ዕጠቕ ንዳሎ ብጻይ ንመስዋእቲ ንኽሕምሸሹ ደርጋውያን ወረርቲ። ኣጽዋር ኣይኮነን ኣብ ኲናት ወሳኒ፣ ረመጽ ክከዓዎ ናይ ሓፋሽ ኮናኒ። ብኣሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት። እምነ ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ ነቕሓት።